ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዚ ቪድዮ እዚ ብጭብጢ ዝተረጋገጸ ፕሬዚደንት ናይ ኣሜሪካ ኣብዚ እዋን እዚ ኣብ ከመይ ደረጃ ወዲቑ ከም ዘሎ፣ ኣሜሪካ ብሰንኪ እዚ ክሳብ ክንደይ ኣብ ውርደት ወሪዳ ከም ዘላ፣ እዚ ድማ ብቪድዮ ዝተሰነየ ካብ ዝተፈላለዩ ማዕከናት ናይ ዜና፣ ካብ ዓበይቲ ማዕከናት ናይ ዜና ዝመጸ ምዃኑ፣ መቸም ኣሜሪካ ንኻልኦት መራሕቲ ናይ ዓለማት ብዝተፈላለየ መንገዲ እትነቅፍን እተቆናጽብን ሃገር ከም ምዃና መጠን ኣብ ርእሳ ወሪድዋ ዘሎ ጸገም ክንርኢ ኢና። ኣዝዩ ብዕድመ ዓቢ ጥራይ ዘይኮነ፣ ኣእምሮኡ ብትኽክል ይሰርሕ ኣሎ ዘይሰርሕ የለን፣ ኣሜሪካውያን ባዕሎም ክጠራጠሩሉ ኣብ ዝበጽሕዎ ዘሎ ደረጃ በጺሕና ኣለና። ሶ ካብዚ ነገር እዚ ብዙሕ ክንመሃሮ ንኽእል ኣሎ። እዚ ድማ ኩልና ክንፈልጦ ዘለና፣ ኣብ ካልኦት ሃገራት ድማ ክመጽእ ስለ ዝኽእል ክንነቕሓሉ ክንፈልጦ ዘለና ኢና። ሶ ሓደ ብሓደ ብመራሕቲ ናይ ኣሜሪካ ወይ ካብ ፖለቲከኛታት ናይ ኣሜሪካ ክዛረቡ መስማዕ። መጀመርያ እንታይ እየ ዝዛረብ ዘለኹ ክሳብ መወዳእታ ራእይዎ፣ ላይክ ግበርዋ። Let's go. These press conferences with Joe. It's hard to watch these press conferences with Joe Biden because his brain just stops functioning. It's incredible. Here is Joe Biden rambling and then going silent, talking about the voters. The voter who is just trying to figure out, as I said, how to take care of their family, put three squares on the table, stay safe, be able to pay their mortgage or their rent, et cetera, is becoming much more informed on the motives of some of the political players and some of the So ከምዚ ትሪእዎ ዘለኹም ኣብ መንጎ ፕረስ ኮንፈረንስ፣ ኣብ ኖርማል ኣብ ብሕቱ ካልእ ኣርእስቲ እንድዩ፣ ኣብ ቅድሚ ጋዜጠኛታት፣ ኣብ ቅድሚ ህዝቢ፣ ኣብ ቅድሚ ማዕከናት ዜና ናይ ዓለም ሓደ ግዜ ዘይኮነ ብተደጋጋሚ ከምዚ የጋጥሞ ኣሎ። ድሓን ብሓንቲ ዘረባ ንፈርድ ዘለና ከይመስለኩም፣ ሓደ ብሓደ ቃላቱ ኣናላይዝ ክገብርዎ ከለዎ ክንርኢ ኢና። ሕጂ let's watch. Is Joe Biden trying to say? Is Joe Biden trying to say? Know the little expression, time is money. As one computer said, if you're on the train and they say Portal Bridge, you know you better make other plans. Let's just not ignore that. Let's go over it. As one computer said, if you're on the train and they say Portal Bridge, you know you better make other plans. እዚ ትብሎ ዘሎ እንተንቢብካዮ ወላ ሓንቲ መእሰሪ ካብ ሓደ መራሒ ናይ ዓባይ ሓያል ሃገር ከም ኣሜሪካ ዝኣመሰለ ዘይኮነ፣ ካብ ተራ ሰብ ከማን ክወሃብ ዝግብኦ፣ እቲ ዝዓበየ ስራሕ፣ እቲ ዝዓበየ ሓላፍነት ዘለዎ ስራሕ ካብ ዝሓዘ ዘይኮነ፣ እዚ ኣብ ተራ ስራሕ ዝሰርሕ ሰብ እውን ከምዚ ክዛረብ ከሎ መትሓዚ ዘይብሉ ዘረባ፣ ወላ ሓንቲ ክትትርጉሞ ዘይትኽእል ዘረባ። ክንቅጽል ኢና። እንታይ ይብል ኣሎ ካልእ? I've got nothing. Okay, let's leave that to one side and see what else the president said this week. In fact, we're taking a page from Terry's book when he was governor and when he'd be governor next time. We're emerging from this pandemic. We want to expand pre-K for 3- and 4-year-olds, millions of pre-K students. This man needs a retirement home and a warm bowl of soup, not access to the nuclear codes. So እንታይ ትብል ኣላ? እዚ ብትኽክል ከምቲ ትብሎ ዘላ ዘይኮነስ ኖርማል ሰብ ዝዕዘብ እውን ትኽክል ይሰርሕ የለን ኣእምሮኡ። ብትኽክል ዕረፍቲ ዘድልዮ፣ ጥሮታ ወፂኡ ኮፍ ክብለሉ ዝግብኦ፣ እቲ ሃገር ድማ ንኻልእ ዝግብኦ ሰብ ክወሃብ ዝግብኦ ሓላፍነት እዩ። ግን እዚ ጥራይ ዘይኮነ፣ ፕሬዚደንት ጆ ባይደን ሕጂ እውን ኣብ ዝመፅእ ዘሎ ድሕሪ 2 ዓመት ዝግበር ምርጫ ንዴሞክራሲ ወኪሉ ክወዳደር ምዃኑ ሓቢሩ ጥራይ ዘየሎ፣ ፓርቲ ናቱ እውን ንዑ ይድግፍ ኣለዉ። I don't know እንታይ እቲ ዕላማ ኣይርዳእካን እዩ። ብዛዕባ ሓንጎሉ ክዛረብ ከሎ ትኽክል ኣለኻ ዲኻ ተባሂሉ ክሕተት ከሎ ክምልስ ከሎ ንስማዓዮ። ኣብ 60 Minutes ኣብ CBS ኣብ ጋዜጣ ዓብዪ ሚድያ ቀሪቡ ኣብ ዝተዛረበሉ ንስማዓዮ ድሓን። Say your mental focus is? Oh, it's focused. I said, I think it's, I haven't, look, I have trouble even mentioning, even saying to myself, my own head, the number of years. I no more think of myself as being as old as I am than fly. I mean, it's just, it's not, ልክዕ ከምቲ ሓንቲ ክንሪኣ ዝጸናሕና ኣብዚኣ ዝተዛረቦ ዘረባ ወላ ሓንቲ መትሓዚ የብሉን። ሓደ እቲ ዕድመ ናተይ ንዓይ እውን የሰንብደኒ ክብል እዩ ሓሲቡ። ምኽንያቱ ወዲ 82 ዓመት ንኣሜሪካ ትኣክል ዘመሓድር ዘሎ እሞ ኸዓ ልዕሊ 40 ዓመት ኣብ ፖለቲካዊ ስልጣን ሰኔተር ኮይኑ ኣብ ፖለቲካ ናይ ኣሜሪካ ኣብቲ ዝለዓለ ልዕሊ 40 ዓመት እዩ ኣገልጊሉ ዘሎ። ስለዚ ኣሜሪካ ሓደ ሓደ ግዜ ንካልኦት ሃገራት ዲክታተራት ገለ ክትብል ከላ ንባዕሎም እቲ ሕግታት ናቶም እውን ልክዕ ኦኬ ህዝቢ መሪፅዎ ክትብሉ ትኽእሉ ኢኹም። ናይ ካልኦት ሃገራት ናይ መብዛሕትኦም ሃገራት ዲክታተራት እውን ህዝቢ እዮም ዝመርፅዎም። ስለዚ ደሓን እዚ ዘጋንን ዘለኹ እዩ ክመስለኩም። ዘይእሩም ተግባራት እውን ዘርኣየሉ ግዜ ኣለዎ። ስለዚ ንርኣዮ ደሓን። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you. ኦኬ፣ እዚኣ ናይ ዝተፈላለየ ቪድዮታት እቲ እኽብካብ እያ፣ ክትግረሙ ኢኹም ድማ ንርኣዮ ደሓን። America is a nation that can be defined in a single word. I was in the, excuse me, the foothills of the Himalayas with Xi Jinping, traveling with him. I guess we traveled 17,000 miles when I was vice president. I don't know that for a fact. All men and ኣሜሪካ ብሓንቲ ቃል ክትግለጽ ትኽእል ሃገር እያ ኢሉ እቲ ዝተዛረበ ሽዑ እዝግሄር ዋንኡ ዝኾነ ሰብ ክርድኦ ኣይክእልን እዩ። ክንደይ ግዜ ክትርጉሞ ፈቲኖም ዋላ ሓንቲ ትርጉም የብሉን። ኣብ መንጎ ፕሬዚደንት ናይ ቻይና ጠቒሱ ካልኦት ገለመለ ጠቒሱ ሶ ሓሳባቱ ዘይተጠምረ እዚ ድማ ንመራሒ ናይ ዓለም ንቐጽል ደሓን። ብጣዕሚ ዘገርም ነገራት። Created by the, go, you know the thing. God made man and then he made some firefighters. Poor kids are just as bright and just as talented as white kids. Wealthy kids, black kids, Asian kids. But I tell you, if you have a problem figuring out whether you're for me or Trump, then you ain't black. ኣብ ገለ ኢንተርቪው ድማ ንሓደ ንጸለምትስ ንትራምፕ ዶ ክመርጽሎም ንጆ ባይደን ኣብ ዝብል ዝነበረ ጸሊም ኮይንካ ንዓይ ወይ ከዓ ንዓይ ዘይትመርጽ ተኮይንካ ጸሊም ኣይኮንካን ብምባል ብዙሕ ኣገራሚ ወላ ዓሌታውነት ዘለዎ ዘረባታት ብዙሕ እዩ ዝዛረብ ብዙሕ። እዚ ከዓ I don't think ብዕላማ ውራይ ኢሉ ዝገብሮ። I think እዚ ብካልኦት ክኢላታት እውን ኣብ ካልእ ቪድዮ ቀሪበልኩም ነይረ። ብዙሕ ጸገም ከም ዘሎ ናይ ኣእምሮ ጸገም ንኣሜሪካ ድማ እቲ ዝዓበየ ውርደት ይወርዳ ከም ዘሎ ደሓን እናረኣና ንቐጽል። መብዛሕትኡ እቲ ዘረቡ እቲ ዝብሎ እቲ ዝዛረቦ Okay, I thought you looked and said, Mom is out there. I was going to ask her to stand up, but Mom, you can't stand up if you're home. So the best way to get something done, if it holds near and dear to you that you like to be able to, anyway, the first part of your question was, I can't remember now. The third part of your question related to whether or not, what was the third part of your question, actually? You ever been to a caucus? No, you haven't. You're a lying dog-faced pony soldier. You said you were, but now you got to be honest. I'm going to be honest with you. Chocolate, chocolate chip. I got hairy legs that turn blonde in the sun. And the kids used to come up and reach in the pool and rub my leg down so it was straight, and then watch the hair come back up again. They look at it. So I learned about roaches. I learned about kids jumping on my lap. And I've loved kids jumping on ዋላ መትሓዚ ዘለዎ ዘረባ ኣይኮነን። That's why ዘገርም። A trillion $200 billion. There's an estimation of somewhere between 700 billion and a trillion $300 million billion dollars. Why attack Sanders? Why, you're getting nervous, man. Calm down. It's okay. We've got news. Rishi Sunak is now the prime minister. We've been doing everything we can do to keep Biden from being the nominee, and guess what? We tried it in Iraq. It's not working, so now we're going to try, I mean, in Iran, excuse me. We tried in Ukraine. Which, as the same bankers talk about, is going to bring a trillion 700 million dollar, billion dollars off the sidelines. And So, ከም ትሪእዎ ዘለኹም እዚ ኣብ ዝተፈላለየ ማዕከናት ዜና CNN፣ CNBC፣ Sky፣ Fox ኣብ ኩሉ እዩ፣ ኣብ ሓደ ቦታ ኣይኮነን። ከምዚ ውራይ ኢሎም ኣንጻሩ ዝገብርዎ ዘለዎ ገለ ከይመስለኩም። So፣ ብኻልእ ኣዘራርባ ኣሜሪካ ሓደ ሽግር ናይ መራሒ ኣጋጢሞ ከም ዘሎ፣ እቲ ጸገም ሕጂ ኣብ 4 ዓመቱ ክህለ ኸል፣ ኣብ 8 ዓመቱ ክህለ ኸል፣ እዚ ግን ኒኩለር ኮድስ ዘለዎ ፕሬዚደንት እዩ። እሱ ዝዛረቦ ብዙሕ ነገራት ከምጽእ ዝኽእል እዩ። ብዛዕባ ሃገራት ክዛረብ ከሎ ብዙሕ ግዜ ሽም ይጋገዩ። ኣይነይቲ ሃገር ብዛዕባ ኣይነይቲ ሃገር ምዃኑ እውን ብዙሕ ግዜ ዝተደባለቐ ዘረባ ይዛረብ እዩ። I hope ኣብ ካልእ ጸገም ኣይብጽሓን ይኹን። ዋላ እቲ ፖለቲካዊ ኣካይዳ ናቱ ኣብ ዩክሬን ዝግበር ዘሎ ብድሕሪት ይዝወር ከም ዘሎ እዮም ዝፈልጡ ብዙሓት። መብዛሕትኦም ክኢላታት ዝሰማምዕሉ ነገር እንተሎ፣ ብፍላይ እቶም ነዚ ነገር እዚ ክሪቲካል ዝርእይዎ ዘለዉ፣ ጆ ባይደን ብድሌቱ ኣይኮነን ኣብ ከም ዘሎ ወይ ከዓ ካልእ ሰብ ዝዝውሮ ኣካል ኣሎ፣ ልክዕ ከምዚ ክኸውን ድማ ኣይትደልዩ እዮም ዝብሉ። ልክዕ ከምዚ ሕጂ ደርጊ በሽበሽ ዝብሎ ዘሎ ከምኡ ክኸውን እዮም ደልዮም። ምኽንያቱ እቶም ብድሕሪት ዝዝውርዎ ኤግዛክትሊ ንሶም ዝደልይዎ መዓላን ዕላማን ከገልግሎም ስለ ዝኽእል። That's why ድማ ኣብ ከምዚ ደረጃ ከሎ ካልኣይ ግዜ ተመሪጹ፣ ሕጂ ኢንፋክት ኣብቲ ፕራይመሪ ውድድር ወይ ዲቤት ክህሉ ይኮነን ይብሉ ኣለዉ። ምኽንያቱ ዝኾነ ዓይነት መወዳድርቲ ነዚ ኣታክ ክገብር ብቐሊሉ ከጥቅዖ ስለ ዝኽእል፣ ኣብቲ ንፓርቲ ንምውካል ዝገብርዎ ፕራይመሪ ዝበሃል ዲቤትስ ወይ ከዓ ክትዕ ኣብ መንጎቶም ሕፁያት ዝኾኑ ኣይክህሉን ይብሉ ኣለዉ። ስለዚ ዳርጋ ደፋፊኦም ናብ ስልጣን ከፅንሕዎ ይደልዩ ከም ዘለዉ እዩ ዝንገር። ሕጂ ቁሩብ ሰንሲቲቭ ብርትዕ ዝበለ ቪድዮ ክንርኢ ኢና። I think ንክትሪኣ እውን ቁሩብ ክብድ ዝበለት እያ፣ ግን የስ ዘጋጠመ እዩ። ከይድኩም ባዕልኩም ሰርች ግበርዋ፣ ኣነ ዘምፀእክዎ ኣይኮንኩን። So፣ ፍርዲ ናባኹም ይገድፎ። እዚኣ ቪድዮ እዚኣ ቫይራል ኮይና ኣብ ትዊተር ብዙሕ ግዜ ትዘውር ነይራ። I think ኣብ ቲክቶክ እውን ሪኹማ ትኾኑ ኢኹም። ዝተፈላለየ ግዜ ዘጋጠመ እዩ። ንምንታይ ዕላማ፣ እንታይ እዩ እቲ መደብ? ካልእ ፕሬዚደንት ከምዚ እንተዝገብር ነይሩ ግን ርግፀኛ እየ ኣብ ዓይኑ ማእተው ነይሮም ኣሜሪካውያን። ስለዚ እታ ኣብ ዓዶም ዘጋጥምን ኣብ ካልኦት ዘጋጥምን ማዕረ ዓይነት ካቨረጅን ጠመተን ይህብዎ ዳ ይህብዎን ፍርዲ ናባኹም ክገድፎ እየ። ጌና ግን ሓንቲ ናይ መወዳእታ ከርእየኩም እየ። እዚ ድማ ብተደጋጋሚ ዘጋጥም ምዃኑ ክትፈልጡ። In Warsaw, Poland, just last week. The questions we faced were as simple as they were profound. Would we respond, or would we look the other way? Would we be strong, or would we be weak? Would we, all of our allies, would be united or divided? So we play clips like that a million times for you over the past few years. We could play a million more because Joe Biden talks like that every day. At this point, it's how he talks. Joe Biden is losing his ability to speak. That's not a secret. It's not something we learned from our confidential sources and are bringing to you for the first time tonight exclusively. That is obvious to the entire world. And you'll probably sound like that too if you make it to Joe Biden's age. We will also. It's not weird. It's natural. It's not an attack on Joe Biden, hardly. It's an observation. But because it's natural, we have been commanded to ignore it. Don Lemon got suspended from እንታይ ይብል ጸኒሑ? እዚ ባህሪ ኣብ ጆ ባይደን ንሪኦ ዘለና ኣዝዩ ፍሉይ ኣይኮነን፣ ዘሰንብድ ኣይኮነን፣ ወይ ኣብቲ ዕድመ ናቱ ኣነ ከምኡ ክኸውን እየ፣ ንስኻትኩም ከምኡ ክትኮኑ ኢኹም፣ መብዛሕትና ከምኡ ክንከውን ንኽእል ኢና። ኣብቲ ዘለዎ ዕድመ ከምዚ ከጋጥመካ እውን ወላ ሓንቲ ዘሰክፍ ሕማቕ ነገር ኣይኮነን። እቲ እንኮ ጸገም ኮይኑ ዘሎ ኣብ ከምዚ ደረጃ ከሎ መራሒ ናይ ዓብይ ሃገር፣ ናይ ሃገር ንክትከውን እንታይ እቲ ድሌት፣ እቲ ጥሙሕነት፣ እንታይ እቲ ኣብ ከምዚ ደረጃ ከለዉ መራሕቲ ናይ ሃገራት ክኾኑ ዝደልዩ? መራሒ ናይ ሃገር ድቃስ ለይቲ ዘይብሉ ኣዝዩ ከቢድ ስራሕ እዩ። ጆ ባይደን ልዕሊ 40 ዓመት እዩ ኣብ ስልጣን ናይ ኣሜሪካ፣ ኣብ ቶፕ፣ ኣብ ሰኔተር፣ ኣብ ባይቶ ናይ ኣሜሪካ ልዕሊ 40 ዓመት ዝገበረ ሰብ ኢና ንዛረብ ዘለና። ልዕሊ 40 ዓመት ኣብቲ ዝለዓለ ደረጃ መራሕነት ናይ ኣሜሪካ ጸኒሑ። ምስ ቅድሚ ሕተት ዓመታት ምክትል ፕሬዚደንት ናይ ባራክ ኦባማ ኮይኑ ን8 ዓመት ኣገልጊሉ እዩ። ድሕሪ 8 ዓመት ጸኒሑ ድማ ሕጂ ፕሬዚደንት ኮይኑ የገልግል ኣሎ። ጸኒሑ ድማ ድሕሪ፣ I think ኣብ 24 ድዩ፣ I don't know ኣበይ ምዃኑ፣ 2020 ነይርዎ ምርጫ መስለኒ፣ መወዳእታ 2024 ድማ ካልኣይ ግዜ ክወዳደር ምዃኑ ሓቢሩ ኣሎ። ካልኣይ ግዜ ኣብዚ ደረጃ ከምዚ ኢሉ ከሎ ካልኣይ ግዜ ውድድር ንክገብር ተሓፅዩ ኣሎ። ስለዚ ኣብ ውድድር መፂኡ ክዛረብ፣ እንታይ እዩ እቲ፣ ንምንታይ እዮም ከምኡ ዝድለ ዘሎ፣ እንታይ እዩ እቲ ዕላማ? I really don't know። ግን ብሓፈሻ ሓደ ሰብ ኩሉ ግዜ ክንጥንቀቐሉ ዘለና እቲ ዝብሉና፣ እቲ ዝዛረቡና ነገራት ኩሉ ግዜ ክንጥንቀቕ ክንክእል ኣለና። ኣብ ካልእ ዓለም ከምዚ ከጋጥም ከሎ ኩሉ ሰብ ጃምፕ እዩ ዝገብር። መራሕቲ ዓበይቲ ክንድኡ ዘለዉ ዕድመ መራሕቲ ክኾኑ ኣለዎም? Absolutely not። ክኾኑ የብሎምን። ኣነ ብናተይ ርድኢት ሰብ ድኳንካ ዘመሓድረልካ፣ ኣብ ትካልካ ዝሰርሓልካ፣ ኣብ ንእሽተይ ትካል ከማን ኣብ 65 ጥሮታ ውፃልና ይብሉ። ምክንያቱ ንካልኦት ቦታ ክገድፍ ኣለዎ፣ ዓቕሚ ንዘለዎም ክእለት ዘለዎም። ስለምንታይ ኣብቲ ዝለዓለ ኣገዳሲ ስራሕ ዓበይቲ ጥራይ ዝድለዩ? ኣይርድኣንን እዩ። ኣነ ክኸውን ኣይግብኦን እዩ። ኣነ ኣብ ናቱ ዕድመ ፈፂመ ኣይተመነኽዎን ስራሕ እዚ። ምክንያቱ እንታይ ገዲሽካ ክንድዚ ጭንቀት ዘለዎ ስራሕ ኣብ ሓደጋ ዘእትወካ መዓት ፀገማት ዘለዎ፣ ክዕርፍ ብዙሕ ኣገልጊሉ ክዕርፍ ምኽኣለን ምተገብኦን በሃላይ እየ። ኣነ ግን እዚ ካልእ ኣርእስቲ እዩ። ኩሉ ግዜ ግን ክንጥንቀቕ ክንክእል ኣለና። እንታይ ዓይነት መርሕነት ኣሎ? ዓይንና ከፊትና ናብ ኩሉ ዝተማዘነ ሓበሬታ ክህልወና፣ ከምዚ ሓበሬታ ክህሉ ከሎ ከምፃልኩም እየ። ረኣይዎ፣ ተመሃሩሉ። I hope ኣብ ዓድና ኣብ ካልእ ኩነታት ከጋጥም ከሎ ድማ ክንጥንቀቐሉ ይግባእ። ኣብቲ ክንመርፀሉ ንኽእል ጉዳይ እየ ዝብል ዘለኹ። ልዕሊ ዓቕምኻ፣ ልዕሊ ምርጫኻ፣ ካብ ድሌትካ ወፃኢ ተኮይኑ ዝግበር የለን። ኣብ ንመርፀሉ ግዜ ንኣብነት ንጆ ባይደን ክትመርፁ ትሓስቡ ዘለኹም ጌጋ እዩ። ኣብ ኣሜሪካ ዘለኹም ክትመርፁ ትኽእሉ ማለት እዩ። ደረት ናይ ዕድመስ ክህሉ ክኽእል ኣለዎ በሃላይ ኣነ። ኣብ ካልእ ኩሉ ደረት ናይ ዕድመ ኣሎ፣ ኣብ ናይ ሃገር ክኸውን ከሎ ግን የለን። ዘገርም እዩ። So ናትኩም ርእይቶ፣ ናትኩም ሓሳብ፣ ናትኩም ትዕዝብቲ ድማ ኣብ ኮሜንት ሰክሽን ክገድፍ እየ። ላይክ ግበርዎ። ከም ወትሩ ድማ ነዚ ቻነል ኣተባብዑ። ከምዚ ዓይነት ትሕዝቶ ኣብ ኩሉ ክርከብ ዝኽእል ኣይኮነን እናበልኩ ክሰናበተኩም እየ። ኣብ ፀፅቡቑ ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ IT፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። That's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.